سلام كما ياللهم كلهم تغادرتنا الشانل زي مساهم زلوها عبيني ثم عالت خلنا كلنا عبيننا كنا حنا نبيوتنا قال لو تخمس صغير يزبلكو حدا ارستحزلكم متيلو ثم عند بزعبات تحسسوا ويكاب زعبه حساباتنا هنزارم قبل جمارنا كن انتم المجمريا انا بشانل تمزلهم سبسكرايب مغباركم ما يترسعوا سبسكرايب كتقبروا كلهم كاتنا يدور ملكت صعدوا منتي حدش فيديوهات كنورد كلنا نوتيفيكيشن كمتكم ما نبتا فيديونا نخي اوكي مبارك كم تقدم بيدز نغركم لما انتي بزعبه حساباتنا خنزارم ويكاب بزعبه حساباتنا خنمايت انا ببزحتهم سبات نغوت السيوم ابيوتهم زلو كبد شجراتن تابيوتهم زلو صقماتن بزعبه يوم زحسبوا ولما عدت بزوم حسابات زيهم كحسبوا سلازو لخا زوم حسابات زيهم مستدغاغموا ابامروم كام አሉታዊ ነገራት ስለዝፈጥሩ እቲ አብዮቶም ዘሎ ሽግራትን ጸገማትን እንዳዓበየ እንዳገለደ ናብ ካል ደረጃ ይልሰጋጋር በዛሕትና ብዛዕባ ንበልዖን ንሰትዮን ንخدون አዚናና ንጭና ዘኸፈልና ኸፊና ጽቡቅ ክዳውንቲ ጽቡቅ ኳሊቲ ዘሎም ጫማታትና ንخدم ግን ብዛዕባ ሓሳባትና መብዛሕትና ግድ የብልና ብዛዕባ ሓሳባትና አይንጭና ኢና ዞም ሓሳባትና ዘየም ካ ህይወትና ዝውስኖ ለቲ ውጽኢትና ዝውስኖ ዞም ሓሳባት ዘየም ለዚ ብዛዕባ ሓሳባትና ብዛዕባ ተሓሳስባና ሐጭና ናይ ግድ ከምቲ ክቦት ኮይን ህይወትና ባዕልና ኢና ክልመርሓ ዝግባአና ተኾነ ግን ሓሳባትና ስምዒታትና ክንቆጻጸር ስለዘይካልና ህይወትና ክንቆጻጸር አይንኸልና እቲ ዘይንደለ ሽግራትን ዘይንደለ ጸገማትን የማብ ህይወትና ዝመጽና ድሕሪኡት ናይ ሰነፍ ሰባት ተግባራት ምምራር ወይ ከዓ ናብ ጭንቀትና አቱ እንተኾነ ግን ሓሳባትና እንድሕር ክንቆጻጸር ኪልና ስምዒታትና እንድሕር ክንቆጻጸር ኪልና እቲ ህይወትና ክንቆጻጸር ንኽእልና እዚ ሕጊ ተፈጥሮ እዩ እቲ ንሓስቦ ኢና ንነብር እዚ ነገር ዝንእመኖ አይንእመኖ ንፍለጦ አይንፍለጦ ንቀበሎ አይንቀበሎ ድሰርሕ ሕጊ ኣብ ኣእምሮና እንታይ ኢና ንሓስብ ዘለና ኣብዚ እዋን እዚ እንታይ ኢና ንሓስብ ዘለና ብዛዕባ ኣብ ህይወትና ዘሎ ጸገማት ብዛዕባ ኣብ ህይወትና ዘሎ ሽግራት ወይስ ብዛዕባ ኣብ ህይወትና ዘሎ ዕድላትና ንሓስብ ዘለና እስኪ ኣብ ህይወትና ንመልከት እስኪ ኣብ ከባቢና ዘለው ነገራት ንመልከት ኣብ ከባቢና ዘለው ማተሪያላት እስክንረአ እዞም ነገራት እዚኦም ቅድሚ ምፍጣሮም ኮ ሓሳባት እዮም ነይሮም እዞም ነገራት እዚኦም ዝፈጠሮም ሰባት ኮ ቅድሚ ብኣካል ወይ ብተግባር ምፍጣሮም ኮ ኣብ ሓሳባቶም እዮም ነይሮም ነገራት ክልተ ግዜ እዮም ዝፍጠሩ ሓሳብ ኣብ ኣእምሮና ኣብ ሓሳባትና ድሓር ከዓ ኣብ መሬት ስለዚ እንታይ ኢና ንሓስብ ዘለና ብዛዕባ ጸገምና ብዛዕባ ሽግርና ብዛዕባ ኣብ ህይወትና ዘሎ ከበድቲ ሽግራት ኢና ንሓስብ ዘለና ድሕሪ ብዛዕባ እዚኦም ንሓስብ ኣለና ኮይና ርግጸኛ ኮይና ሓደ ነገር ክነግረኩም እዞም ሽግራት እዚኦም ዕፅፍታፍ እንዳኾኑ ማለት ፎከስ ኢና ንገብር ዘለና ፓወር ኢና ንህቦም ዘለና ሓይል ኢና ንህቦም ዘለና ሙሉ ሓይልና ኢና ናብኦም ትኩረት ጌርና ዘለና እንተኾነ ግን ንዕኦም ገሪፍና ብዛዕባ ጽቡቕ ነገራት ብዛዕባ ንደልዮ ነገራት ብዛዕባ ኣሉታዊ ጎንታት ናህና እቲ ኣብ ህይወትና ዘሎ ጽቡቕ ነገራት ብዛዕባ ንሕካ ክንሓስብ ኪልና እዚኦም ነገራት እዚኦም እንዳደብዘዙ እንዳሃሰሱ እንዳጠፍኡን እዮም ክመጡ ንጎ ተሲኢና ጸሎት ንግበር ነመስግን እዚ ከም ዕለታዊ ተግባራትና ንለማመዶ ንጎ ዝኾነ ነገር ቅድሚ ምግባርና ዝኾነ ነገራት ቅድሚ ምጅማርና ብጸሎትን ብምስጋናን መዓልትና ንጀምር ሽዑ እዚኦም ነገራት እዚኦም አውንታዊ ነገራት ስለዝኾኑ ህይወትና ጋይድ ክገብሩ ወይ አተሐሳስባና ክቀየሪ አተሐሳስባና መስተቀየረ ከዓ ስምዒታትና ክቀየሪ እዞም ነገራት እዚኦም ከዓ ህይወትና ክቀይሩ ወይ ተኾነ ግን እንድሕር ብዛዕባታ ኣብ ህይወትና ዘሎ ጸገማት ጥራይ ንሓስብ ኮይና ከበድቲ ነገራት ከበድ ሽግራት ኢና ክነሕልፍ ተኻኡ ዝሕዝን ነገራት ከዓ እዞም ከበድ ጸገማት ኣብ ህይወትና ዘሎ ተለማሚድናዮም ናተይልና ተቐቢልና የነብር ብምዃኑ ካብዚ ላዕሊ ዝሕዝን ነገር የለን ንሕና ብኸምኡ ይኮንና ተፈጢርና እሱ ይኮነን ዝግባአና ህይወት ኣብኡ ይኮንና ክንነብር ዝግባአና ፈጣሪ ዝሃበና ጸጋ ኣለና ንሕና ፈጣሪ ዝሃበና ክቡር ናብራ ኢና ክንነብር ዝግባአና ክቡር ደረጃ ኣለና ካብኡ ወሪድና ነቲ ዝተሓተና ናብራ ክንነብር ኣይግባአናኒ እቲ ካብኡ ዝገርድ ነገር ከዓ ንዑ ተለማሚድና ናተይልና ተቐቢልና ንነብር ምዃንና ስለዚ ናብቲ ዝግባአና ናብራ ንመለስ ቶም ሽግራት ጸገማት ኣብ ህይወትና ዘሎ ሕማቃት ነገራት ንዓና ይውክሉና እዮም ናህና ማንነት ኣይኮኑሶም ግዚያውያን እዮም ስለዚ ብዛዕባኦም ኣይንሕሰብ እንታይና እንደሊ እንታይና ኣብ ህይወትና እንታይ ክመጽእ ንደሊ እንታይ ዓይነት ለውጢ ኢና ንጽበ ኣበይና ክንበጽሕ ንደሊ እንታይ ትረአናና ትሕልምናና እንታይ እዩ ትዕላማናና እንታይ እዩ ብዛዕባ እዚኦም ነገራት እዚኦም ንሕሰብ ብዛዕባኦም ፎከስ ንግበር ሽዑ ፓወር ክንህቦም ኢና እሶም ከዓ ዓብዪ ክንሪኦም ኢና እዞም ጸገማትና እዚኦም ከዓ እንዳጠፍኡ ክኸዱ ክንሪኦም ኢና ዝኾነ ግን እንድሕር ብዙሕ ግዜና ኣብዞም ጸገማትን ሽግራትን ንሕልፍ ኣለና ኮይና ርግጸኛ እዚኦም እዮም ከዓ ዓብዪ እቲ ሞር ኤነርጂ ዝሃብናዮ እሱ እዩ ዝዓቢ ስለዚ ፈጣሪ ዝሃበና ጸጋ እቲ ግቡእ ህይወትና ንኽንነብር ትክክል ሓይልና ንፍለጥ ካብዞም ጸገማት እዚኦም ኮ ንሕና ንዓቢ ንሕና ኮ ንበልጽ ንሕና ንሕይል እኮ ሃቦም እንተኾነ ግን ንሕና ፓወርና ንዞም ጸገማትና ንዞም ሽግራትና ስለ ዝሃብናዮም ዝዓቢ ዘሎ ካባና ንላዕሊ ዘሸግሩናን ዘጸጉሙናን ዘሎ ድሕሪ ብዛዕባኦም ንሓስብ ኣለና ናይ ግድን እዮም እንዳዓበዩን እንዳኸበዱን ክመፁ ከጨንቑናን ከሸግሩናን እዮም ሽዑ ከበድቲ ህይወታት ጭንቀትን ጉርምርምን ዝመልኦ ህይወት ክንነብር ኢና ከምኡ ኢና እንደሊ ዘለና እንታይ ኢና እንደሊ እንታይ ዓይነት ህይወት ኢና ንሓስብ እንታይ ዓይነት ህይወት ኢና ንምነ ከመይ ዓይነት ህይወት ኢና ክንነብር ዝግባአና ንሕና ክቡራት ፍጥረት ኢና ብኣምሳል ፈጣሪ ዝተፈጠርና ክቡራት ፍጥረት ኢና ንሕና ናይ ፈጣሪ ጸጋ ኣባና ኣሎ እንተኾነ ግን እቲ ዝግባአና ናብራ ንኸይነብር ዝገብረና ዘሎ ሓሳባትና እዩ ብዛዕባ እንታይ ኢና ንሓስብ ዘለና ብዛዕባ ጸገማትና ብዛዕባ ሽግራትና ድሕሪ ብዛዕባኦም ንሓስብ ኣለና ኮይና ናይ ግድን ንሶም ከዓ ዓብዮም ዕፅፊ እንዳኾኑ ክመፁ እዮም ስለዚ ንሎማዓንቲ እዚኦም ንረሳዕ እዮም ንግዜ እዚኦም ንረሳዕ እዮም ንጎ ተሲኢና ብጸሎትን ብምስጋናን ህይወትና መዓልትና ንጀምር ሽዑ ብዛዕባቶም ንደልዮም ነገራት ብዛዕባቶም ኣብ ህይወትና ክፍጠሩ
ክፍጠሩ እንደልም ነገራት ብዛዕባኦም ንሕሰብ ብዛዕባቶም opportunity ብዛዕባ ዕድላት ኣብ ህይወትና ዘሎ ብዛዕባኡ ንሕሰብ ዞም ነገራት እዚኦም ህይወትና ቀይሮም ብግጽኛ ስለዚ ልክ ከምት ንበልዖ ንሰትዮ ንክደሮ ንጭናቆ ብዛዕባ ተሓሳስባና ንጭናቅ ናብ ኣእምሮና ዝኣቱ ነገራት ንጠንቀቅ ሽዑር ግጽኛ ህይወትና ክልወጥ